سلام كمي توعلو كبرات تقاتلتنا لومي 21 قنبات 2026 وعلتاو زينا حيزلكم مزيلخو فلان ماقين أرستاتو ني عالمنا أزيو أسكاي كوين زولو إبوالا فيروس قلت في اللابع كم زولون زاقيد دما 239 سباتكم زموتن ودبتعنا عالم أفليت اللون بآب أحمد زمرح سرعة بلسقنا تقراين مورار كل عينة مدلوات وديو أصايف كم زولو تقليسون أمريكا مرح كيبان نبر راول كاسترو أب 1996 أمونغو كيبان فلوريدان كلتا نفرت بموداق سيعبو زيغاتات أمريكان مغتال ودي تفصيمي بزبلن كالوت كبناتن كسيساتون نتي أبدوب سودان الناقدر الزخيز زلو جيجت أبلع الهزبي بزي أفلا ليز فسم زلو متقعتي ساتاو عمس قدود عسكرنا كومون كونيل كاتكالت عنا على ما زقبر زلو مخانو كاب حكايم بزيدو بزوصح حد سبصاب أرديو كبرات تقاتلتنا أرست زينا خصم زنيكم زرزرات في ذلكم كملسية مساي زنعون كبرات تقاتلتنا أرست زينا خصم زنيكم زرزرات في ذلكم مسيلخو سناي مكتتال اتين عالمنا اسقا اخوين زلو بقلت في اللابع زلو فيروس ايبولا زاقيت 239 كم زموتو ودبتعنا عالم افليتو اب ديموكراتيك ريبابليك كونغون فلما اوان اسرائيل ناب هاجر يغواندا كم استلابع نزقل زلو خوينو بحمام ايبولا متحازم بستطرطرو سبات قطري لعل 600 زخونن بزحيبة حمام زموتو دما بدمر 239 كم زبصحه ودبتعنا عالم افليتلون وانا دايركتور ودبتعنا عالم دكتور تيدروس أدحانم مست كوميتي هندبتاو حدقة تتكال كوينو اب جنيفا اب زكايدو زته ات فيروس ولا قوا بدرجة عالم تزي ترايه قندما اغالبو محبر سب عالم زتقلبن نتعنا حزب عالم زسق مخانو قليسون ابتي تي فيروس ترايه لهم كبابيتات زلعالي سقات زولو كوينو بدرجة عالم زولو سقات قن كساب حجيبت زولو كونتات اسقا يزبهال كم زي كونه ودبتعنا عالم اب زكايدو دهاسا ساو مصنعتي قليسون بتحمام هيوتم حالفهم تباهيلهم كابستو طرطر 513 سبات اتهم 231 بت فيروس كم زموتو حق النوتو كم استراغاغزه سب سلطان ديموكراتيك ريبابليك كونغو مرغغاصم زغلص دكتور تيودروس أدحانم ات هاجر لبدا ات فيروس كم استقاصاصرت افليتا منبارا زفلت كوينو دحر 5 ورحي دغيمون خلاء غزي مرايو دكتور تيودروس أدحانم قليصوم متحبابر كوميتي هاندبتاو حدقا ودبتعنا عالم تشكوي هيك وازيا بوغونو كلهم ات فيروس كم حلالفلهم زغول منقدتات مسنعن تخكلنيا متن زرقحي ات فيروس مفلاين نمقصصار مسرح قداماي تكبار ودبتعنا عالم كم زغونه حبيرون زي بالا زعينو فيروس بقلت في اللابع كم زلو سمياتعنا ديموكراتيك ريبابليك كونغو كم زغلوصن كابتن بتحمام استلخ فستو طرطر 600 سبات اتم 51 بت فيروس متقعم كم استراغاغزه دايركتور ودبتعنا عالم دكتور تيودروس أدحانم قليس اللهم ودبتعنا عالم اتي اب ديموكراتيك ريبابليك كونغو ترأي زلو فيروس ايبولا سقات عنا حبرتسبي إلو مواجهون ايرسعن ات فيروس بوندبيجيوس ترين زبهال كوينو كابت كدم حجي استراي عينة فيروس تفلي كوينو نزني حجي فيروس زخون كتاب الزاقي زي ترخبه مخانون صبصابات حبيرو مالو فيروس ايبولا اب ديموكراتيك ريبابليك كونغو كابز الرأي له 1976 عام تمرت جميرو نزنا إلو محوسين مبل 10 شوعات غزي لبدات فيروس كم استراي زقل زلون اب كل 2014 اب هاجرات معرب افريكا السلابع لبدا حمام ايبولا 28 شح سبات بت فيروس كم استتحزو كابزيوم تم 11 شح هيوتم حلافهم زستفلالي صبصابات يردوم كابتم قتلت زبال بفيروسات زموس حمامات حدا مخان زمن حمام ايبولا بمتنخاب زمحلالف كوينو بدم تملاس رهات شنت وسات فساس مرا كومون بصابات طب ابيلو كاب سبونت دق سبات بزوص فسس كم زمحلالف سمويات عنا حويسو بودبت عنا عالم زتراغاغز حقيو بأبي أحمد زمرح سرعة بلسقنا تقراين مورار كل عينة مدلاوات صايفو
ተዳሊኾም ዘሎ ተገሊጹ ኣብ ኣሕመድ ኣብቲ ምስ ብርክት ዝበሉ መላፍንቲ ኮይኑ ኣብ ትግራይ ዝፈጸሙ ኩሉ ዓይነት በደላትን ግፍዕታትን ብሳላ ምፍራም ውዕል ሰላም ፕሪቶሪያ ጠጠው ኢሉ እኳ እንተጸንሐ እንተኾነ ግን ሕጂ እውን ዘራያታት ተኣኻኺቡ ኣብቲ ቀዳማይ ዙር ስሕተት ፈጺምና ዝበሎ ኩሉ ኣሰኻኺሉ መጥቃዕቲ ንምኽፋት ይዳሎ ከም ዘሎ ምንጭታትና ሓቢሮም ኣለዉ በአብ አሕመድ ወይ ካብ በስርዓት ብልጽግና ዝምርሑ ነፍሶም ከም ታረኛታት ገይሮም ዝቆጽሩ ተወለድቲ ክልል ኦሮሚያ ገለ ሰበስልጣን ኣምሓራን ካብቲ ዝሓለፈ ብዝባእሰ መልክዑ ህዝቢ ትግራይ ካብ ምድረ ገጽ ንምጥፋእ ትግራይ ካብ ካርታ ዓለም ንምሕኻኽ ዕላማ ገይሮም ብስም ሕወሓት ህዝቢ ትግራይን ንምድምሳስ ዓሊሞም ካልኣይ ዙር ምጽናት ዘርኢ ንኽእውጁ ኣዝዩ ሓደገኛ ዝኾነ ትልሚ ሒዞም ትግራይ ክወሩ ከም ዝተዳለዉ ምንጭታትና ገሊፆም ኣለዉ እቲ ካልኣይ ዝርሒዞሞ ዘለዉ ሓደገኛ ትልሚ በቶም ትግራይን ህዝቢ ትግራይን ከዲዖም ናብቲ ስርዓት ዝተጸንበሩ በዓል ጀነራል ጻድቃንን ጌታቸው ረዳን ዝርከብዎም ተወለድቲ ትግራይ ዝተሓገዘ ኩናት ክጅምር ከም ዝኾነ ዘረጋገጹ ኮይኖም ምንጭታትና ነቲ ዕጥቂ ካብ ጠላትና ስንቂ ካብ ህዝብና ዝብል መርገጽ ሰራዊት ትግራይ TDF ሙሉእ ብሙሉእ በቲንካን ኣምኪንካን ህዝቢ ትግራይ ሓደገኛን ዘሰንብድን ብዝበልዎ ስልቲ ብዝኾነ ኣካይዳ ንምጅማሩ ከም ዝተዳለዉ ተገሊጹ እዚ ማለት ከዓ ሰራዊት ትግራይ ዕጥቂ ከይረክብ ዝኽተልዎ ኣካይዳ ቀንድን ኣገዳስን ኮይኑ ኣጽዋር ካብ ዝማረኽ ኮነሬል ምስ ሰራዊት ይማረኽ ብዝብል ስልትን ኣካይዳን ተኸቲሎም ነቲ ካልኣይን ሓደገኛን ኩናት ንምጅማር ዓሊሞም ልክዕ ከምቲ ስርዓትና ዝናይህዳውያን ዝገብሮም ዝነበረ መሬት ትግራይ ክረግጹ ከለዉ ከዓ ነቲ ደጀን ሰራዊት ትግራይ እዩ ኢሎም ዝገልጽዎ ህዝቢ ትግራይ ካብ ህፃን ክሳብ ሽማግለ ጾታ ከይፈለዩ ብምርሻን ዝተረፈ ድማ ናብ መዳጎን ማዓስከራት ብምውሳድ ሰራዊት ትግራይ ደጀን ከይረክብ ህዝቢ ትግራይ ድማ ብቐሊሉ ንምጽናት ብዝብል ኣዝዩ ሓደገኛ ብዝኾነ መንገዲ ንምጅማሩ ከም ዝተሰማምዑ ንምፍላጥ ተኻኢሉሎ በባዕል ጀነራል ጻድቃን ዝምራሕ ዕጡቅ ጉጅለ ኣብ በረኻታት ዓፋርን ካልኦት ከባቢታትን ዓስኪሩ ዝርከብ ዕጡቅ ጉጅለ እቲ ክጅመር ዝሕሰብ ዘሎ ኩናት ንህዝቢ ትግራይ ዘጥፍእ ሓደገኛ ዝኾነ ትልሚ ብወግዒ ይፈልጥዎ ዶ ኣይፈልጥዎን ዝተፈልጠ ነገር ዋላ እኳ እንተዘይሃለወ ኣብ ቀረባ መዓልታት ናብ ትግራይ ብፍላይ ድማ ናብ ከተማ መቐለ ንምእታው ተዳለዉ ንዝብል ቀጢን ትእዛዝ ከም ዝተዋህቦም ግን እቲ ዝረኸብናይ ሓበሬታ የረድእ ህወሓት ምስ ስርዓት ህግደፍ ብዝጀመሮ ሕቡእ ርክብ ማለት ጽምዶ ዋላ እኳ ድሕሪ ሕጂ ዕፅዋን ክባን የለን ክብል እንተተሰምዐ ይኹን እምበር ክሳብ ሕጂ ብሸነኽ ኤርትራ ኣቢሉ ዘእተዎ ነዳዲ ኮነ ንህዝቢ ዘድልዮ መሰረታውያን ዝኾኑ ሃለኽቲ ነገራት ከምኡውን ሓገዝ ኣጽዋር ዝኣተወ ነገር ከም ዘየለ እዩ ዝንገር ኣሜሪካ መራሒ ኩባ ነበር ራውል ካስትሮ ኣብ 1996 ኣብ መንጎ ኩባን ፍሎሪዳን ክልተ ነፈርቲ ብምውዳቕ ስዒቡ ዜጋታት ኣሜሪካ ንምቕታል ውዲት ፈጺሙ ብዝብልን ካልኦት ገበናትን ከሲሳቶ እቲ ብረቡዕ ዝተዘርግሐ ጉዳይ ራውል ካስትሮ ካልኦት 5 ተሓባበርቱን ነታ ናይ ኩባ ኣሜሪካዊ ጉጅለ ብራዘርስ ቱ ዘ ሪስክ ዝኾነት ነፋሪት ብምውዳቕ 3 ኣሜሪካውያን ዝርከብዎም 4 ሰባት ምማቶም እቲ ክሲ ተመስሪቱ ዘሎ እቲ ኣብዚ ሕጂ እዋን ወዲ 94 ዓመት ዝኾነ ራውል ካስትሮ ኣብቲ ግዜ እቲ ሓላፊ ሰራዊት ሃገር እዩ ነይሩ ብሰንኪ ዘጋጠመ ሓደጋ ሓያል ሃገራዊ ነቐፋታት ኣጋጢምዎ እምበር እውን ሰነዳት ታሪኽ ይገልጹ ኣሜሪካ ኣብ ልዕሊ ዴሳዊ ምሕደራ ኩባ ዝያዳ ዘቕጥቕ ክትገብር ኣብ ትደልየሉ ዘላ እዋን ፕረዚደንት ሚጌል ዲያዝ ካነል ነቲ ክሲ ዝኾነ ሕጋዊ መሰረት ዘይብሉ ፖለቲካዊ ውሳነ ክብል ነፂግዎ ኣሎ ግዚያውን ቀንድን ዓቃብ ሕጊ ኣብ ሚያሚ ዝርከብ ፍሪደም ታወር ኣብ ዝሃቦ መግለጺ ኣሜሪካን ካስትሮ ብዕንወት ነፈርትን ከምኡውን ጠንቅሞት ኣርማንዶ አሌሃንድሮ ጁኒየር ካርሎስ አልበርቶ ኮስታ ማሪዮ ማኑኤል ዲላ ፔኔላ ፓውሎ ሞራለስ በ4 ውልቀ ሰባት ገበናትን ቀትለትን ክትኮሶ ምዃና ኣፍሊጡ ወሲኹ ኣሜሪካን ፕረዚደንት ትራምፕን ዜጋታቶም ኣይርስዕዎም እዮም ኢሉሎ እቲ ክስታት ኣብ ቤት ፍርዲ ኣሜሪካ ክሙገት ኣለዎ ገሊኦም ድማ ናብ ማእሰርቲ ዕድመ ልክዕ ክውሰድ ዝኽእል ተኽእሎታት ኣለዎ እቲ ናይ ቅትለት ክሲ ነፍሲ ወከፍ ዝለዓለ ናይ ሞት ወይ ድማ ናይ ዕድመ ልክዕ ማእሰርቲ መቕፃዕቲ ኣለዎ እውን ተባሂሉሎ ክፍሊ ፍትሒ ኣሜሪካ ዘቕረቦ ሓድሽ ክሲ ንሓደ ኣገዳሲ ዴሳዊ መሪሕነት ኩባ ዝዓለመ ኮይኑ ኣሜሪካ ኣብታ ሃገር ዘሎ ምሕደራ ሓደ ሰልፊ ርኡይ ፖለቲካውን ቁጠባውን ጽገናታት ንምግባር ፀቕጢ ኣብ ትገብረሉ ዘላ እዋን ዝመጽእ ዘሎ ሓድሽ ክሲ እውን እዩ ኣሜሪካ ኣብ ልዕሊ እቲ ሃገር እገዳታት ካብ ነዊሕ ጀምራ ክትገብር ምጽናሕ ዝፍለጥ ኮይኑ ኣብዚ ቀረባ እዋን ብፍላይ ድማ ናብ ኩባ ዝኣቱ ነዳዲ እገዳ ብምግባራ ኣብቲ ሃገር ሕፅረት ኣገልግሎት መብራህትን ምግብን ክስዕብ ገይራ ጸኒሓ እያ ጸሓፊ ወፃኢ ጉዳያት ኣሜሪካ ማርኮ ሩቢዮ ንመዓልቲ ናጽነት እቲ ሃገር ኣመልኪቱ ኣብ ዘመሓላለፎ መልእኽቲ ፕረዚደንት ትራምፕ ኣብ መንጎ ኣሜሪካን ሓዳስ ኩባን ሓድሽ ዲፕሎማስያዊ መንገዲ የቕርብ ኣሎ ክብል ብምግላጽ ዜጋታት እታ ደሴት ኣብ ዝሃቦ መግለፂ ድማ ብሰራዊት ዝምራሕ ጋሳ ተባሂሉ ዝፍለጥ ትካል ቀንዲ ተሓታቲ ናይታ እቲ ሃገር ኣጋጢምዋ ዘሎ ምቁራጽ ኤሌክትሪክን ሕፅረት ምግብን ምዃኑ ገሊጹ
ተንታኒ ፖለቲካ ላቲን አሜሪካ ዊሊያም ሊዮንግራድ ኩባያዋን ናብ ማዕድ ዘተ ኢዶም እንተዘይሂቦም አሜሪካ ነቲ መራሒ ኩባ ነበር ክትሕዞ ድሉቱ ምኻና ከም ዝኣምን ገሊጹሎ። ራውል ካስትሮ ዳርጋ ቅድሚ 10 ዓመታት ጥሮታ ከም ዝወፀ ዝፍለጥ ኮይኑ እቲ ወዲ 95 ዓመት ኮይኑ ዘሎ ካስትሮ ሓዉ ንነፍሴር መራሒ ኩባ ነበር ፊደል ካስትሮ ኮይኑ ኣብቲ ሃገር ክሳብ ሕጂ ጸላው ተራ ከም ዘለዎ እዩ ዝእመን። ካብ መራሕቲ ሳውራ ኩባ እቲ ኣብታ ደሴት ብህይወት ዘሎ በዓል ዕድመ ጸጋም ምዃኑ እውን ይፍለጥ። ካብ ንጡፍ መንግስታውን ውድባውን ሓላፍነቱ ተኣሊኳ እንተሃለወ ኣብ 2008 ክሳብ 2018 ፕሬዝደንትነት ኣብ ዝነበረሉ እዋን ምስ ፕሬዝደንት ኣሜሪካ ነበር ባራክ ኦባማ ንሓፂር እዋን ዝቐጸለ ዝምድና ዋሽንግተንን ሃቫናን ናብ ንቡር ክምለስ ገይሮም ምንባሮም እውን ዝዝከር እዩ። ናይ መወዳእታ ዜና ነቲ ኣብ ደቡብ ሱዳን እናገደደ ዝኸይድ ዘሎ ግጭት ኣብ ልዕሊ ህዝቢ ብዘይ ኣፈላላይ ዝፍጸም ዘሎ መጥቃዕቲ ጸታዊ ዓመፅ ግዱድ ዕስክርና ከምኡውን ኮነ ኢልካ ትካላት ጥዕና ዕላማ ዝገብር ዘሎ ምዃኑ ካብ ሓካይም ብዘይዶብ ዝወፀ ሓድሽ ሰብሳብ ኣረዲኡ። ሓድሽ ሰብሳብ ሓካይም ብዘይዶብ ከም ዘረድኦ ኣብ ውሽጢ እዚ ልዕሊ 1 ዓመት ጥራይ 762,000 ሰባት ብዘይ ኣገልግሎት ክንክን ጥዕና ከም ዝሰረፉ ኣረጋጊጹ ኣለኹ ክብል ገሊጹ። ህንጻታት ሕክምና ብቦምባታት ተደብዲበን ዓድታት ተቓጺሉ ደቂ ኣንስትዮ ተዓሚፀን ቆልዑ ብሓይሊ ክዕስክሩ ብኣሽሓ ዝቑፀሩ ድማ ብዘይ ምግብን ማይን መጽለልን ተሪፎም ብተወሳኺ እውን ነብሶም ንምድሓን ብኣሽሓ ዝቑፀሩ ከም ዝተመዛበሉ ዘረጋገጸ ኮይኑ ሓካይም ብዘይዶብ ኣብ መጀመርታ 2025 ክሳብ ሚያዝያ 2026 ናብ ልዕሊ ህዝባውን ትሕተ ቅርጽን ክንክን ጥዕናን ዝፍጸም መጥቃዕቲ ብምውሳኹ ኣስታት 762,000 ሰባት ብዘይ ሓገዝ ኣገልግሎት ጥዕና ከም ዝተረፉ ኣቃሊዑ። ኣብ ልዕሊ ሰራሕተኛታትን ወሃብቲ ኣገልግሎትን ብውሕዱ 12 ግዜ ቀጥታዊ መጥቃዕቲ ከም ዝተፈጸመን እዚ ድማ ምዝማት፣ ምጭዋይ፣ ምፍንጃር ቦምባን ዘጠቓልል ኮይኑ ቀጥታዊ መጥቃዕቲ ኣብ ልዕሊ ሰላማዊ ህዝቢ መንበሪ ኣባይቲ ትካላት ሕክምና ተፈጺሙ ብምባል እዚ ድማ ከቢድ ጥሕሰት ኣህግራዊ ሕጊ ክብል ገሊጹ። ወሲኹ ኩሎም ኣብቲ ግጭት ዘለዉ ወገናት ህዝቢ ንኽከላኸልሉ ውሕስ ተበጻሕነት ሰብኣዊ ሓገዝ ከረጋግጹን እውን ጻውዒት ኣቕሪቡሎም። በቲ ዝተፈጥረ ግጭት ዕላማ ዝኾኑ ሰላማዊ ህዝቢ ጥራይ ዘይኮነ ስርዓት ኣገልግሎት ጥዕና እውን ዕላማ ናይቲ ግጭት ኮይኑ ከም ዘሎ ብምግላጽ እቲ ብሓካይም ብዘይዶብ ዝድግፍ ፋንካን ዝተባሃለ ጥንታዊ ሕክምና ድማ ኣብ ወርሒ ጉንበት 2025 ብሓይልታት መንግስቲ ደቡብ ሱዳን ከም እተደብደበ ገሊጹ። ኣብ ጥሪ 2025 ጀሚሩ ማሕበር ሓካይም ብዘይዶብ ኣብ ሓያሎ ኣውራጃታት ሃገር ኣብ ጀንግላይ ላዕለዋይ ናይልን ከምኡውን ማእከላይ ኢኳቶርያል ብማእከላይ ገምጋም ኣብ መዓልቲ 16 ሰባት ምስ ዓመፅ ብዝተኣሳሰር መጉዳእቲ በፂሕዎን ከም ዝሓከመን ብተወሳኺ እውን ኣብ 2025 138 መጥቃዕቲ ነፈርቲ ከም ዝተመዝገበ ይሕብር። እቲ ጸብጻብ ካብ ዝሃደሙ ሰላማውያን ሰባት ብዝሃብዎ ምስክርነት ዝተኣከበ ኮይኑ ብፍላይ ድማ ብዙሕ ጸታዊ ዓመፅ ዘሰክፍ ከም ዝኾነን ኣብተን ቀዳሞት 4 ኣዋርሕ 2026 ጥራይ 885 ጸታዊ ዓመፅ መሰረት ዝገበረ መጥቃዕቲ ዝበፅሐን ማሕበር ሓካይም ብዘይዶብ ዘድሊ ሕክምናዊ ክንክንን ሓገዝን ከም ዝሃበ ኣብቲ ዘውፅኦ ሓድሽ ጸብጻብ ብዝርዝር ገሊጹሎ። ደቡብ ሱዳን ካብ ሱዳን ኣብ 2011 ናጽነታ ካብ ትረክብ ጀሚራ ኣብ ውሽጣዊ ናይ ስልጣን ቁርቁስ ተጸሚዳ ብኩናት ሓድሕድ ትሕመስ ምጽናሕ እውን ይፍለጥ። ክቡራት ተኸታተልትና ንሎም ዘዳለወልኩም ዜናታት እዚኦም እዮም ነይሮም። ብኻልእ ግዜ ብኻልእ ትሕዝቶ ክሳብ ንረኸብ ሰስና እዩ።